ሰላም ዝኸበርኩም ተዓዘብትና፣ ካልኣይ ክፋል ምስ ድምፃዊ ዳንኤል ነብያት ዝገበርናዮ ዕላል ሒዝናልኩም ቀሪብና ኣለና። ሕራይ ዳኒ፣ ንኻልኣይ ክፋል ተመሊስናካ ኣለና። ብበዓልቲ ቤትካ ብፌሩዝ ክንጅምር። ደገፍ በዓልቲ ቤትካ ኣብ ስነ ጥበብ ከመይ እዩ? ፌሩዝ እውን ተደይተጋግየ ስነ ጥበባዊት እያ። ስለዚ ከመይ ትድግፈካ? ዋል፣ ስነ ጥበባዊት እያ ከምዚ ዝበልክዮ። ፌሩዝ ኣረፋይነ፣ ፌሩዝ ሃብቶም ኣረፋይነ ትበሃል። ኣብ ቤት ምንዓርሽ ከም ኑረል ዒን ኮይና ትዋሳእ፣ ቀንዲ ገጸ ባህሪ ማለት እዩ። ኣብ ካልእ ሙቪታት እውን ትሰርሕ እያ፣ ከም በዓል ጉርሒ ዶ ዕሽነት ገለመለ ትብል ካልእ ሙቪታት። ሶ ንባዕላ ኣብኡ ስለ ዝነበረት፣ ኣብቲ ናይ ሴም ፊልድ ስለ ትነጥፍ ሲ፣ እቲ ስርሐይ ብዙሕ ክስታይ ኣይገብራን እዩ፣ ከምዚ ኣየጨናንቓን እዩ። And ኣብቲ ድጋፍ ክትመፅእ ከለኻ ከዓኒ ከምዚ ክስታይ ኩሉ ኣብ ስነ ጥበብ ዘሎ ሰብ በዓልቲ ቤተይ ትድግፈኒ እያ፣ ገለ መለ ገለ ገለ እንዲ ድብል፣ ድግፋና እየን ከዓኒ። ናይ ፌሩዝ ፍሉይ ድገብሮ ግን ባዕላ ኣብኡ ስለ ኣብቲ ጣሽሙ ስለ ዘላ ሲ፣ ከምቲ ኩሉ ፅቡቕ ዝደሊ ሰብ ፅቡቐይ ስለ ትደሊ፣ ካብ ክዳንካ ካብ ኣከዳድና ጀሚራ እያ ትቆፃፀር። ከምዚ ግበር፣ ከምዚ ተኸደን። ትሕግዘካ እያ ማለት እዩ። ከምዚ እንድሕር ፕራክቲስ እገብር ኣለኹ፣ ቆልዑ ከይርብሹኒ እንድሕር ሒዝክለይ ኪዲ ገለ ኢለ እያ ነፃ ትገድፈኒ። ኣብቲ ስራሕ ሲ ሙሉእ ነፃነት ክህልወኒ ሲ ብዙሕ ክስታይ እያ ትገብር፣ ብዙሕ ሳክሪፋይስ እያ ትገብር እያ። ሶ ብጣዕሚ እየ ደመስግና። እቲ ስራሕ ቁሩብተይ ታሽሙ ስለ ዘለዎ፣ ትራቨል ምግባር ኣለዎ፣ ገለ ኣለዎ፣ ገለ መለ። ሕጂ ንሱ ቁሩብተይ ኣብቲ ፋሚሊ ቁሩብተይ ፀቕጢ ገብር እንዲ፣ ግን ቆልዑት ገዲፍካ ግን ተተኣኻኽሎ ነቲ ግዜታት። ሶ ብኸምኡታት ተሓጋገዘኒ እያ። So I'm really thankful. በዚ ኣጋጣሚ ንፌሩዝ ተመስግና ትኽእል ኢኻ። Yeah, I'm really thankful. ከምዚ ክስታይ እኒ ከምዚ ሓንቲ ደርፊ ኣላታ ኣብ መዓልቲ መርዓይ ዝደረፍክዋ ሲ ዘይወደሰኒ ትበል እያ ትብል ነው። ሕጂ ንፌሩዝ ዝደረፍካያ ደርፊ ማለት እያ። ኣብቲ መርዓ ዝደረፍክዋ ግጥሚ ናይ ሄኖክ እንድዩ። ሕጂ ሓደ ሓደ ግዜ ሲ እቲ ውሽጥኻ ክብሎ ትደሊ ከም ልክዕ ኣይትብሎን ነው። ግን ኣብቲ ናብራ ብሓንሳብ ስለ ዘለና ኣብቲ መዓልታዊ ህይወትና ድገብሮ ኣክሽናት ንሱ እዩ ዝዛረብ፣ እቲ ምስጋና ናተይ ማለት እዩ። ተረዲእኪ ኣሎ? ሕጂስ ዘይወደሰኒ ትበል፣ ዘይወደሰኒ ኢልኪ ክስታይ ኣይትኹን፣ እቲ ልበይ ዝገብሮ ዘሎ ርእየ ዓይነት እዩ ትደርፊ ነው። ሕጂ ከም ኖርማል ምስጋና ከተመስግን ትኽእል ኢኻ። ብጣዕሚ እየ ደመስግና በዓልቲ ቤተይ ከም ስለ ዝገበረትለይ ገለ መለ ገለ ገለ፣ ግን ስኢልካ ብኸም ብቃላት ኦልሬዲ ብተግባር ትገልፀላ ኢኻ ማለት እዩ። ብተግባር ይገልፆ ኣለኹ። ብተግባር ምግላፅ። ይገልፆ ኣለኹ ከም ምባል ከዓኒ ከም ዝበልኩ I'm really thankful ኣብ ስርሐይ፣ ኣብ ናብራይ፣ ኣብ ኩሉ ኣብ ጎነይ ኣላ፣ ሕጉስ እየ። በዚ ኣጋጣሚ እውን ጓል ጓለን ንደይና ዘይነብ ያሲን እያ። እዋ፣ ጓል ጓል እያ ንማማ ዘይነብ። ማማ ዘይነብ ዓባይ ዓባይ እንድኾና ዘለዋ ማለት ዓባይ እንድኾና ዘለዋ፣ ዳርጋ ንኩልና ኤርትራውያን ዓባይና እየን። ስለዚ እውን ኣነ ማለት ከይጠቐስኮ ክሓልፍ ኣይደለኹን። ኣብቲ ዝነበረን ተራ፣ ኣብቲ ሰውራ ዝነበረን ተራ፣ ኣነ ኤርትራውያን ንክንበሃል ዝገበርኦ ታሽሙሲ ዳርጋ ንኩልና ዓባይና እየን ድብጻሕና። ፌሩዝ ጥራሕ ኣይኮና። ፌሩዝ ጥራሕ ኣይኮና እምበር ከም ትውልዲ ጓልጓለን ዴና። እሺ ዳኒ፣ ካብዚ ውፅእ ኢልና ዳኒ፣ ክራር ማለት ብዘገርም ኣጋጣሚ ኢኻ ትሃርማ፣ ሌላኻ ምስ ክራር። ሌላይ ምስ ክራር፣ እቲ ክጅምር ከለኹ ከም ኩሉ ወዲ ኣስመራ ኣብ ገዛውትኻ ሓደ ሰብ ኣሎ ናይ ግድን ክራር ዝፃወት። ማዕረ ክንደይ ይኽእላ ገለ መለ እንታሽሙ እንድዩ። ግን ኣሎ ኣብቲ ገዛውትኻስ ሓደ ኣሎ ድሕዛ ገለ መለ ካብቲ ገዛውትኻ ውፅእ ተኢልካ ቁርተይ ኣንጎሌኻ ትሃርም እምበር ሓደስ ኣሎ። እዋ። ሕጂ እቲ ሌላ ከምኡ ገዛውትኻ ክሃርምዋ ገለ ብምርኣይ ገለ እዩ ዝጅምር። ከምቲ ኩሉ ግዜ ክራር ከ ካልእ መሳርሒ ሙዚቃ ትፃወት ኣለካ ዶ? ማለት ትፍትኖ ካልእ? ክስታይ ኣይኮነን፣ ከምዚ ይመልኮ እየ ኢለ ክስታይ ክገብሮ ኣይክእልን እየ። ፋም ፋም ቁርብተይ ክስታይ ገብር ሃርሞኒካ፣ ኦኬ። ኪቦርድ ማዕስ ብክልተ ኢደይ ኣይመልካ ንኸውን ከምቲ ዝግባኣ ገለ መለ፣ ግን በዓል ሳባ ሳቢና ገለ መለ ጠዋዕዋዕ ደብለን። ብክራር ወይ ብምትእምማን ማለት እዩ እዚ። ብኦርጋን ድዩ ብክራር? ኣብ ኪቦርድ፣ ዋ። ኦኬ። እቲ ብዝሒ ናይ ኢንስትሩመንትስ ግን ካብ ኣነ ዝፃወቶ ጓለይ ትፃወቶ በዝሕ። ገና ህፃን ስለ ዘላ በቲ ናታ ክስታይ፣ በቲ ናታ ኢማጂኔሽን እያ ትፃወቶ። ኪቦርድ ትሃርም፣ ጊታር ትሃርም፣ ከበሮ ትሃርም፣ ውርሲ ፋምፋም ኣለዋ ማለት ትሃርም፣ ኩሉ እያ ትገብር። ከም ገለ እንድሕር ክልተ ኖታ ገለ ተጣባቢቐን ኣላ እሞ እንድሕር ፅቡቕ ደላ መሲሉ ገለ መለ "ዳዲ ዳዲ listen to my song" ገለ እያ ትብለኒ። ሕጂ ናይ ኣቦኣ ወሲዳያ ማለት እዩ። ዋ፣ ሕጂስ ብዙሕ ኣይኮንኩን ኣብቲ ኢንስትሩመንትስ፣ መብዛሕትኡ ኣብ ክራር እየ ዝፃወት። ግን ከምዚ እኽእሎ እየ ኢለ ክስታይ ዝገብረሉ ኢንስትሩመንት ካልእ ማለት የብለይን። ብጀካ ከምዚ ዝበልኩ እቲ ሃርሞኒካ ቁርብተይ እፍትን እየ። ወይ ከዓ ንኣይድያ መትሓዚ እቲ ኪቦርድ ከዓ ንቁርብተይ ክስታይ ገብር እምበር ከምዚ እኽእሎ እየ ኢለስ ክስታይ ክገብረሉ ይክእልን እየ ማለት እየ። ኦኬ፣ ካብ ሙዚቃ ወፃኢ እውን ዲዛይነር ግራፊክ ከም ትገብር ኣብ ገለገለ ቦታታት ርእየ ኣለኹ። ኣዎ፣ ቤት ትምህርቲ፣ ኣብዛ ዓዲ ማለት እዩ፣ ኣብ ጆርጅ ብራውን እየ ተማሂረ። ኦኬ። ብግራፊክ ዲዛይን ኤንድ ኣድቨርታይዚንግ ማለት እዩ። ናይ ኮሌጅ ዲፕሎማ ኣለኒ። ፍሪላንስ ግራፊክ ዲዛይን እየ ዝሰርሕ ማለት እዩ። ከም ክስታይ ስለ ዝፈትዎ ማለት እዩ ንዕኡ ተማሂረ እየ እምበር ከም ስራሕ ኣብኡ ሃየር ኮይነ ገለ መለ ገለ ኣይሰራሕኩሉን። ከም ሞር ኣብቲ ትምህርቲ ኢኻ ወሲድካዮ ማለት ኣብቲ እዩ። ሙዚቃ እዩ ክስታይ ነይሩ ማለት እዩ። ናተይ እቲ ኤቭሪዴይ ላይፍ ኣብቲ ሙዚቃ እዩ። ኦኬ። ከም ትምህርቲ ግን ስለ ዝፈቱ እቲ ግራፊክ ዲዛይን ክስታይ ሲ እቲ ከም ትምህርቲ ወሲደ እየ ማለት እዩ። ኦኬ፣ ፅቡቕ ዳንኤል። ናብ ሙዚቃ ዓለም ክንምለስ፣ ናይ መጀመርያ መድረኽ ዝደየብካሎ ከመይ ነይሩ? መጀመርያ መድረኽ ዝደየብክሉ ኣብ 1995 ኣብ ኬንያ እዩ። ኬንያ። መዓልቲ ናፅነት ነይሩ። ኣብኡ ነይሮም ኣዕሩኽትና ሙዚቀኛታት። ሕጂ፣ ሽዑ መዓልትስ ከምዚ ክራር ጥራሕ ሃሪመ ክብለኪ ይክእል እየ፣ ዳርጋ ሳዕስዒት እውን ነይርዎ እዩ። ሕጂ እቲ ሳዕስዒት ግን ሳዕስዒት ከምዚ ኩዳ ገለ ዘይኮነሲ እቲ ነብሰይ ፈጥፈጥ ዝብሎ ነበረት ዳርጋ ሳዕስዒት። ሕጂ ፍርሓት ነይሩ፣ ገለ ነይሩ። ኦኬ። ዳርጋ እንዳንፈጥፈጥኩ ገለ መለ እዩ ክስታይ ገይረ። ግን ኣፍተር እንዴ ሜይቢ ኣብታ ካልኣይቲ ቨርስ ክበፅሕ ከለኹስ ከምዚ፣ ለማዳ ዓይነት ተኣሽሙ ኮይነ። እቲ እንዴ እቲ ፍርሓት ሸዓ ሸዓ ኣብታ ቀዳመይቲ ደርፊ ተቐንጢጥለይ። ኦኬ። ሶ ህዝቢ ምስ ረኣኻ ሓጎስ ኣለዎ። እወ፣ ማለት ክጅምር ከለኹ ኣብታ ካልኣይቲ ቨርስ ክበጽሕ ከለኹ ግን እንድዒ ዳርጋ ተቐንጢጥለይ ማለት እዩ። ካብ ድሕሪኡ ፈሪሐ ኣይፈልጥን እየ። እታ ናይ መጀመርያ መድረኽ ዝዝክራ ብኸምኡ ስለ ማራ ፈሪሐ ስለ ዝነበርኩ ኣብ ኬንያ እየ ነይረ። ንሳ እታ ናይ መጀመርያ ኤክስፐሪየንስ ማለት እዩ። ኦኬ፣ ኣብ መድረኽ ዳንኤል ሓገዝ ሙዚቀኛታት፣ ሶሪ፣ ምስ ኣብ ኮንሰርት ክትኣቱ ከለኻ ከመይ ማለት ምውህሃድ ሙዚቀኛታት ሓገዝ ኣለዎ ዶ ንደርፎም? እዎ፣ ቢግ ታይም እምበረ። ቢግ ታይም። እቲ ሕጂ ተኣሽሙ እንዲ ከምዚ በብስራሕካ፣ በብተኣሽሙኻ እንዲኻ ትሪኦ። ሕጂ ኣብ ዝኾነ ነገር ሲ ምውህሃድ ተዘየለ ዳርጋ ዝስራሕ ነገር የለን እዩ። ወላ ሕጂ ወላ ኣብ ሓንቲ ጣውላ ኮፍ ኢልካ ከተዕልል ከለኻ ሕጂስ፣ ከም ተኣሽሙ ማለት እዩ። ከምዚ ዓቢ ነገር ከይገበርናዮ ማለት እዩ። ሕጂ ኣርባዕተ ሰብ ኮይንካ እንድሕር ኣብ ሓንቲ ጣውላ ተዕልል ኣለኻ፣ ሓደ ሰብ ክዛረብ ከሎ እቲ ሓደ ናይ ምስምማዕ ድምፂ የስምዕ ነው። ሕጂ ገለ ክገልፅ ከሎ እቲ ሓደስ፣ "እህ፣ እወ፣ ፅቡቕ ኣለኻ፣ ገለ መለ፣ ገለ" ይብል። ሕጂ እቲ "ፅቡቕ ኣለኻ" ድብል ዘሎ ነቲ ድገልፅ ዘሎ ሰብ ዳርጋ ደገፍ እዩ። ኦኬ። ነቲ ድብሎ ዘሎ ሓሳቡ ሞር ኤክስፕረስ ክገብሮን ገለ መለን ድግፎ ኣሎ ማለት እዩ። ትረዳዳእ እቲ ሓደ ከም ስቕ ኢሉ ዘለኻስ ሰምዕ መግለፂ ኣሎ። እወ። ማለት እዩ። እቲ ሓደ ስቕ ኢሉ ሰምዕ። እቲ ራብዓይ ከዓኒ ኣብቲ እቲ ሓደ ዝዛረቦ ዘሎ ከዓኒ ኢንፑት ሰእቱ ማለት እዩ። ኦኬ። እወ፣ ኣብታ ሓደ ግዜ ዝገበርካዮ፣ እወ፣ እታ ከምዚ እንዳበለ ይሕግዞ ማለት እዩ። ሕጂ እዚ ናይዞም ኣርባዕተ ሰባት እዚኣቶም ኣብታ ዕላል ሃዲኦም፣ the same ዓይነት ቋንቋ ኮይኖም፣ the same ዓይነት መንፈስ ኮይኖም ምዝርራብ ነቲ ዕላል የጥዕሞ። ያ። ዋ፣ ትማሊ እኮ ምስ በዓል ክስቶ ድዕለልና ዕላል ክጥዕም ጽቡቕ ኣምሲና ከነዕልል ኣምሲና ትብል ማለት እዩ። ሕጂ ክስታይ ስለ እቲ ሓደ ኣብቲ ልዕሊ እቲ ሓደ፣ "ኖ፣ ንስኻ እታ ናይ ከምዚኣ እምበር ሓኬና፣ እታ ከምዚ፣ ኖ፣ ኖ፣ ንስኻ እሳ ግደፋ እሞ" ገለ እንዳበለ ከዓ እቲ ሓደ ዝርብሽ ተኾይኑ ግን እታ ዕላል ብጫውጫው እያ ትውዳእ። ወላ ሓንቲ ቁም ነገር ከይተገበረላ እያ እውን ትውዳእ ማለት እዩ። The same thing ኣብ ሙዚቃ ከዓኒ the same thing እዩ። ኣነ ሕጂ ክደርፍ ከለኹ ክራር ሒዘ፣ እቲ ክራር ዓብሊሉ ንኩሎም እዝኖም ድብፅብፆም እንተኾይኑ፣ ከምቲ ክሰምዖ ዝግብኦ ሙዚቆም ዘይሰምዖ እንተኾይኑ ጨርባሕባሕ ክብሉ እዮም። ኣነ ግን እቲ ቤዚስታ ጽቡቕ ለቨል ኮይኑ እንድሕር ተሰሚዕኒ፣ እቲ ኪቦርዲስታ ከምኡ፣ እቲ ጊታሪስታ ከምኡ፣ እንድሕር ኩልና ተዋሃሂድና ኣለና ግን ከም ልክዕ ከምቲ ዝበልኩ ከምቲ ጥዑም ዕላል ከምኡ ጽቡቕ ስራሕ ስራሕ ማለት እዩ። ሕጂ መጀመርያ ስራሕ ካብ መድረኽ ድደየብካ ኣላ ሕጂ ምስ ሙዚቀኛታት ተዋሃሂድካ ደሪፍካ ካብ ደረፍቲ ካብ ተዓዘብቲ ድመፀካ ፊድባክ ከመይ ነይሩ? ሕጂ እታ ናይ መጀመርያ መዓልቲ ዝነበረት መድረኽ ኣጋጣሚ ኮይኑ ብዙሓት ሙዚቀኛታት ኣይነበርዋን። ኦኬ። So ነዚ ንብሎ ዘለናስ መምዘኒ ክትከውን ኣይክትክእልን ትኸውን። ኦኬ። ተረዲእክኒ? ድሕሪኡ ግን ኣብ ብዙሕ ስራሓት ክሰርሕ ከለኹ እቲ ኣነ ፐርሰናል ድኣምኖ ማለት እዩ፣ እንድሕር ኩልና ደይ ተረዳዲእና ኣብታ መድረኽ ንሰርሕ ዘለና ሰባት እንድሕር ደይ ተረዳዲእና there is no way እቲ ድስዕስዕ ዘሎ ሰብሲ ክሕጎስ ወይ ከዓ ንከምዚ ሓደ ሕክያ ንሓክዮ ኣለና እሞ ክርድኦ እንድሕር ተረዳዲእና ጥራሕ ኢና ከነረድኦ ንኽእል። ኣይና። ሕጂ ከምኡ ዓይነት እምነት ስለ ደለኒ ኣብ መድረኽ ብዙሕ ጸገማት ኣጋጢምኒ ይፈልጥ። እንድሕር ክራር ዓው ኢልና ኣለዎ ቀንሰልና ኢሎምኒ፣ ኖርማል ቀንሶ። ሓደ ቤዚስታ ድዩ ዋላ ጊታሪስታ እንድሕር ረቢሽኒ ኣሎ ከዓ ንቐስ ኣብለለይ ገለ መለ ብሎ ተረዳዲእና ገለ። ስጋዕ ሕጂ ጽቡቕ እየ ዝሰርሕ ዘለኹ። I never had any problems ማለት እየ። And ሽዑ ኸ ከመይ ነይሩ መልሲ ናይ ህዝቢ፣ ደገፍ ናይ ህዝቢ? ከምቲ መጀመርያኻ ምዃኑስ ከመይ ረኺብካዮ? ኣይዶ ከምዚ እዩ ክብለኪ ይክእልኒ፣ because ኣብ ሕጂ ኣብ ሰብ ድህበካ ደገፍ ሕጂ ኣነ ቁርተይ ክልተ ፍልይ ድበለ ኣረኣእያ ኣለኒ ነው። ሕጂ ኣብ ሳዕስዒት ንፉዕ ድበለካ ሰብ ኢሞሽናል ኮይኑ እዩ ንፉዕ ድብለካ ደሎ። ሕጂ ቅድሚ ሕጂ እውን ኣብ ሓደ ሓደ ቦታታት ከምኡ ገሊፀ እየ ነይረ። ንምሳሌ ኣብ ኣስመራ ከይደ ከለኹ ማለት እዩ 2005 6 ወርሒ ገይረ ኣብ ኣስመራስ ኣብ ሃኳሰ እሰርሕ ነይረ ነው። ሕጂ ኣብ ሃኳሰ ክሰርሕ ከለኹ ነታ ግዜ እቲኣ ብጣዕሚ ጽቡቕ ገይረ እየ ድፈትዋ። እታ ኣብ ሃኳሰ ዝሰርሕ ኩላ ግዜ ድፈትወላ ምኽንያት ከኣ እንታይ መሲልኪ? ሳዕስዒት ኣይፍቀድን እዩ፣ ኮፍ ኢልካ ኢኻ ትርኢ። ያ፣ ፒያኖ ባር ማለት። ፒያኖ ባር እዩ፣ ኮፍ ኢልካ ኢኻ ትርኢ። ሕጂ ደሪፍካ ምስ ወረድካ እቲ ንፉዕ ዲኻ ኣይንፉዕን ኢኻ፣ እዚኣ እዚኣ እዚኣስ ከምዚኣ ጌርካ ድብለካ ደሎ ሰብ ብስምዒት ኣይኮነን ዝዛረበካ ደሎ፣ because ኮፍ ኢሉ ክርእየካ እዩ ጸኒሑ፣ ክመዝነካ እዩ ጸኒሑ። ኣብ ክለብ ክትሰርሕ ከለኻ ወይ ኣብ ሓደ ፌስቲቫል ገለ ወይ ኣብ ሓደ ሾው ክትሰርሕ ከለኻ ግን ቧዕታ ኣኸሪፍካና ብለካ ሓደ መፂኖ ሕጂ። እታ ኣኸሪፍካና ቁርብተይ ክስታይ ትህልዋ እያ፣ ድፍኢታት ኣለዋ ወይ መስተ እዩ፣ ተረዲእክሎ? ሕጂ እንደ ምዛ ሓኪያ ትኸይድ ኣይትኸይድን እምበር ሓደ መዓልቲ ሓደ ሲ ከድንቕ ከሎ ማለት ቧ እታ ሎማዓንቲ ኣሳዕሲዕካና ግደፎ ግደፎ ግደፎ፣ ምስታ ክስዕስዓ ፀናሕኩ ጓል ከማን ቤላ ተረዳዲና ገለ ግደፎ ኢሉስ ብዛዕባ እታ ጓል ይሐክየኒ ነይሩ ኖ። ሕጂስ እታ ደርፈይ ድያ ኣሐጒሳቶ ወይስ ምስታ ጓል ብዝተፈጠረ ምርድዳእ እዩ ተሓጒሱ? ንዑ ኢና ክንገድፎ። ግን ከም ዝበልኩ እቲ ሰብ ድበካ መልሲ ኣበየናይ ሰዓት መዓስ ሂብካሲ ቁርብ ቴክስት ኣይገብረካ እዩ። ሕጂ ነዛ ዝሓተትክኒ ሕቶ እቲ ናይ ሰብ ፊድባክ ፅቡቕ ነይሩ ክብለክ እንድሕር ኮይነ፣ ያ እቲ ሰብ ስዕስዕ ነይሩ፣ ተሓጒሱ ነይሩ ገለ መለ። So that as a feedback was great. ግን ከም ዝበልኩ እታ ናይ ሃኳ ስዕ ከሉ ክሰርሕ ከለኹ ግዜ ድወሃበኒ ዝነበረ ደገፍን ነቐፌታን ግን that I pay attention to. ማለት ፅቡቅ እዩ ንዓኻስ እቲ ርእይቶ ነቲ Because ንሱ ክስታይ ገይሩ እዩ ዝነግረካ ዘሎ፣ ኮፍ ኢሉ ዕዘበካ ኣሎ። ነይሮም ከምኡ ዝብሉኻ፣ ቤላ ኢኻ ደርፍ ዘለኻ ገለ ግን ቁርብተይ እዛ ኣኳ ውሕዳ ክድይብ ከለኻ ብሉኻ ገሊኦም። ሕጂ እዚ ኣስተብሂልልካ እዩ፣ ቁርብተይ ረሳሲንካ ከም ዘለኻ ብመስተን ገለ ንስ ኣስተብሂልልካ ኣሎ ማለት እዩ። ተረዲእክሎ? ወይ ከዓ ክትኣቱ ከለኻ ከምዚ ገለ መለስ ፅቡቅ እንዲሓር ኣለኻ ገለ ገለ ግን ሲ ሕጅስ ሓደ መፂስ እንታይ ኢልንስ፣ እንታይ ኢኹም ቲሸርት ጌርኩም ገለ ትደርፉ? ኣብቲ መድረክ ክድይቡ ከለኹም ሲ ክዳውንትኹምን ገለን ገለን ኤሌጋንት ተኮይንኩም ዶ? ሕጂ ርኢኺ እዚ ኮፍ ኢሉ ስለ ደስ ተብለልና ደሎ እዩ። ግን ከምቲ እቲ ሓውና ድበሎ ግን ምስ ሓንቲ እንዳሳዕስዐ ገለ ሞሳ ከያይፋቶ ገለ ተነይራ ገለ ግን እሱ ሓቅኻ ኣብ ፒያኖ ባርን ኣብ ጓይላን Exactly, that's what I'm trying to say. ስለዚ ሽዑ መዓልቲ የሐጒስካ እቲ ናይ ሰብ መልሲ ማለት እዩ። ኬዳኒ። ሕራይ ዳኒ ሓወይ፣ ሓንቲ ካብ ሙዚቃታትካ ንህዝብን ንዓናን ክትጋብዘና ምደለኹ ነይረ። Sure. Okay. I don't know. እዛ ደርፊ እታ ኣኽራር ኣብታ ዘላታ ፍልጣ ተላ ኮይኑ ሓኪመይ ትብል እዛ ደርፊ። ሓኪመይ። ኣርእስቲ ናይ ካሴትካ። ናይ ተቐዳመይቲ ካሴት ኣርእስቲ እዩ። ግጥሚ ናይ ሳሙኤል ኣልመደ እዩ። እዚኣ ሓኪመይ ትብል ደርፊ ማለት እዩ። ሓንቲ ካብተን ዝፈትወን ደርፍታት እያ። ተለኺፈ ኣነ ኣንቲ ብፍቕርኺ ተመንክየ ተኣነ ተመንክወ ተኣነ ጽበረዲኤኪ ኣሃይ ነዛ ልበይ መርምርያ ደመይ ከኣ ዓቅንኒ በቲ መርፍእ ናይ ፍቕርኺ ንኽሓውን ደወቅኒ ጠንቂ ናይ ሕማመይ እንታይ ምዃኑ ፍርዲ ዘምስለኒ ኣማሲሉ በጻሕተይ ጎንፊሎም ኣዳዕዲዖም ይኣምኑ ሕማመይ ግን ባዕለይ ዝፈልጦ ጭንቀት ፍቕርኺ ዝወለዶ እቲ ድሌት ልበይ ዘይምስማሩ ዝባነይ ምስ ነቢ ተሰሚሩ። ኩኒ ሓኪመይ ፈውሲ ሕማመይ ኢድክንድርዮ ባ ገጸይ ክትርእዮ ዘፍ ክብል እዩ ትረሃጸይ። ውግእኒ ውግእኒ ፍቕሪ እዩ መርፍእኪ ጥዕምቲ ኢድኪ ውግእኒ በጃኺ ኣሃ። እዚ ልበይ ታይ ይደሊ ኣብ ጥቕኡ ኮፍ ክትብሊ፣ ንዒ ንዒ ማይ ጨሎተይ ጸበል ኢኺ ጸበል ድሕነተይ። ሓኪመይ ኢኺ ሓኪመይ ሓኪመይ ዓቅንዮ እባ ትደመይ፣ ክኢላ ፍቕሪ ዶክተረይ ዶክተረይ ስምዕዮ ትርግታ ልበይ። ሓኪመይ ኢኺ ሓኪመይ ሓኪመይ ዓቅንዮ እባ ትደመይ፣ ክኢላ ፍቕሪ ዶክተረይ ዶክተረይ ስምዕዮ ትርግታ ልበይ። ሓኪመይ ኢኺ ሓኪመይ ሓኪመይ ዓቅንዮ እባ ትደመይ፣ ክኢላ ፍቕሪ ዶክተረይ ዶክተረይ።